ሓሳበይ ሓዲግኩሞ መጺእኹም። እስማዒሎ ሎሚ ጣዕሞና ኣደይ ርግበ። ዋይ፣ እሂ ናይ ደሓን ድዩ? እዋ። እስማዒል ኮ በዓል ድኳን እዩ እንትደ። ዋ፣ ኣንታ ዘርእሰናይ ወደይ፣ በዓል ድኳን እንተኾነ እሞ ድኳን ካሕሽካ ምጻእ ደሊ። ኖ፣ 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 ኖ። ማለተይስ ስራሕ በዝሖ። ከምቲ ካልእ ስራሓት ከኣ ናይ ድኳን ዕረፍቲ ዝህብ ኣይኮነን። ኩሉ ግዜ ክፉት እዩ። ወረ ቴሌፎን እውን ዓጺዋ እዩ ዘሎ። ዶ ናይ ደሓን ግበሮ እምበሪ፣ ኣስማዒሎ ደይብሉስ ጨው የብሉን በሉ እስከ። ዋ፣ ኣቶ ናደይ። ዋ፣ ይሄ ሓቀይ እንደ ሕጂ ሲ። እስማዒሎ ደይብሉ ጨው የብሉን ትብላ፣ ንሕና ጨው ዶ ጎዲልና እዩ? ኣደ፣ ካብ እስማዒል ደይብሉ ጨው የብሉን ኢልክዮ? ዋይ፣ ኣንታ፣ ኣታ፣ እንታይ ወድኩም፣ ኣንታ፣ ከምዛ ሽሮ ትሽሮ ለላ ተሸሪኹም፣ ካብ ትኽትኽ ኢልኩም፣ ባሕዳ ኣብ ፊቱ፣ ሕጂ ደኣ እሞ ንዓኻትኩም ፈሪሐ ዶ ቃለይ ቀይረ? ኣነ ለእስማዒለ ድፈቱ፣ ኣስማዒሎ ደይብሉ ኸዓ ጨው የብሉን በለ ሓደ ኣፉ። በቃ፣ ተሒሽኩም ስበሉ። እስማዒሎ ደኣ ብምንታይ ትፈትዎ እስከ ንገራና። ብምንታይ ዶ? እወ፣ ብኸመይ ከም ድፈትዎ ክንወሲ ንገራና። ኣስማዒሎ ወደይ ደኣ ንህትለ ዘረቡ ጥዑም፣ ለባም መስተውዓሊ፣ በዓል ሓቂ፣ እታ ልቡ ኸዓ ክትጸርየልኩም ጉዳም። ሸሽ! ሸሽ! ከምዛ ኣትያ ዝረኣየታ። ኣነ እውን ምሳኺ ኣለኹ ኣደይ መዓረይ። ኦይ! ሲስተር በሉ ኸዓ ደጊፋተን በሉ። እስማዒሎ ክንድዚ? ግርማይ ሓወይ። ኣብዚሐናሉ፣ ኣብዚሐናሉ። ኣይታ ሓቀይ እንደ። ኣብዚሐናሉ ጥራሕ ኢልካ? እዚ ዝበሎ እኳ ሓቂ ሓይሽ፣ ንዓይ ዝግባእ። ተደፍር ከኣ እዚ። ዋ። ክበሊ ኣይሓፍር፣ ኣይሓንኽሲ ንዓይ እያ ትግባእ ኸኣ። እዚኣ በል፣ ለሽማዒለ እያ ትግባእ በቃ። እብለካ ኣለኹ። ኣታ፣ ኣታ፣ ኣፍካ እኮ ኣየኽድንን እዩ፣ ዓላ እኮ እዩ እታ ዝሽማዒሎ። ሓቂ ክደይ መዓረይ። ሎማዓንቲ እስማዒል ክህሉ ነይርዎ በስ። እንኳዕ ኣባይ ሃለወ። ክምክሓና። ዋ! እስማዒሎ እንደም ዝረኸቡ እንዳ። እንታይ ወሪዱኩም እዩ? ኣንታ ተወለ፣ ስምዒ እስኪ፣ ብጫይካ እነትለ ክምጎስ ከሎ፣ ብጫይካ ክነኣድ ከሎሲ፣ ክንዲ ትሕጎሱ እስከ እንድሕዳ ፊቱ ጸላዕላዕ ክብለኩም። ስምዕዋ ደኣ። ህዳ፣ ስምዒ እስኪ ገነት ጓለይ፣ ብጫይካ እንድሕር ይምጎስ ኣሎ እኮ፣ ንስኻ ኸኣ ምስኡ ትምጎስ ኣለኻ ማለት እወ፣ እዩ። እወ። እወ፣ እወ። ብጫይካ ክጽረፍ ከሎ ኸኣ ኣይንርኣዮ ኸኣ ምስኡ ትጽረፍ ኣለኻ ማለት እዩ። ጽቡቕ ኣለኺ ደ። መጎስ ብጻይካ መጎስካ፣ ጸርፊ ብጻይካ ኸኣ ጸርፍኻ እዩ። ስጋኻ፣ እወ፣ ከምኡ እዩ ዝወደይ፣ ርኢኻ፣ እቶም ኣቦታት ስቕ ኢሎም ኣይኮኑን ድመሰልዎ እቲ ምስላ። መን ምዃንካ ክፈልጠካስ ምስ መን ከም ትኸይድ ንገረኒ ኢሎም። ልክዕ፣ ኣደይ እኮ ክትበልሕሲ ገለ እኮ ኢኺ፣ ገለ ዓይነት ፍጥረት። እንታይ ርኢኺ ደኣ? ደይ ብልሕና ርኢኺ ኢኺ ደኣ ተዋሲብኪ። ዋ! ተዋሲብኩም ዶ ኢኹም ተዋሲበን? ዋይ፣ ንዕሞ፣ ንዕሞ፣ ንዕሞ። እቲ ትመርዓኹም ዝተደርፈ ረሲዕክያ ዲኺ? እዋ፣ እንድዒ እንታይ ተደሪፉ? እንታይ ደየን ኢለን መሽልክ ሽዑ? ኣቲ ክንደይ ትብለጺ፣ ክንደይ ትብለጺ፣ ኣብዚ ገዛ ትመጺ። ኣብኡ ዶ ኢለና ደይ? ኣንታ ረሲዐ እንዴ ትደይ ማዕረይ? ዋ፣ ረሲዕክዮ፣ ሀሽ፣ ኣነ ደማ ርስዖ ርግበይ። በላሕቲ፣ ካብ መላጸ እኮ ደኣ ንበልሕ። ወይለ፣ ድማ ካብ መላጸ? እሂ ዳኸ። ዋ፣ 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 ዋ። መምህር፣ ብልሒ መሰደይ ርግበ ዝወዳደር የለን። ዝዛረቦ ዘለዋ ትሰምዖ ዘለኻ፣ ንሕና ኢና ብዋዛ ክንሪኦ ጸኒሕና እምበሪ፣ ዋ፣ ዋ። ዓቢ መልእኽቲ እኳ እዩ ዘመሓላልፍ። ዓቢ ጥራሕ? ወይለከ፣ ዋዛ ድያ መሲላትካ እዛ ኣደይ? እዋ፣ እንታይ ዋዝኡ? እንታይ ዋዝኡ? ገነት ጓለይ፣ ኣነ እኮ ዋዛ ዘረባ ኣይዛረብን እየ ትረኺ፣ መልእኽቲ ደይብላ ዘረባ ተዛረበት ማለት ርግበ ዘበት። ዘበት ረኺ። ቆሎ ጥጥቆ ንስለ ዘረባ ኢለ ኣይዛረብን እየ ኣነ። ኣቱም ሰባት፣ ኣብዚ ግዜ እዚ ሲ ጽቡቕ ናይ ዓርኩ ወይ ጽቡቕ ናይ ብጻዩ ዝፈቱ ሲ ዋላ ሓደ ሰብ እኳ ኢኻ ደይ ትረክብ። ኣብ ክንዲ ጽቡቕ ናይ ብጻዩ ጽቡቕ ኢሉ ዝሕጎስ ሲ ዓቕሉ ጸቦ ይብለካ ኣሎ። እወ፣ እዚ ካብ ምንታይ ድዩ ዝነቅል መስለኩም? ሰብ ብተፈጥሮኡ ናይ ቅንኢ መንፈስ ኣለዎ። እቲ ኣብ ካልኦት ዝሪኦ ጽቡቕ ነገር ናይ ሰብ እወ። ናቱ ክኸውን እዩ ዝደሊ። እሞ ጥራሕ ኣጎልጎል ዘሎ እዩ። እዋ፣ ጽቡቕ እኮ ስቕ ኢልካ ኣይመጽእን እዩ። ፍቱው ክትከውን እንተደለኻ፣ ጠባይካን ተግባራትካን ዘፍቱ ነገር ክትገብር ኣለካ። ዕዉት ክትከውን እንተደለኻ ድማ፣ ስራሕኻ ከኣ ዘዕውት ነገር ክኸውን ኣለዎ። የስ። እወ፣ ስለ ዝደለኻ፣ ስለ ዝሃረፍካ ጥራይ እኮ ኩሉ እቲ ጽቡቕ ነገር ናባኻ ክመጽእ ኣይክእልን እዩ። ርኢኺ ኣለኺ፣ ጽቡቕ ተሰራሕካ፣ ጽቡቕ ተገበርካ፣ ጽቡቕ ተተዛረብካ እኳ እዩ ፈጣሪ ኸኣ ጽቡቕ ድበካ እምበር፣ ስቕ ኢልካ እኮ ኣይከውንን እዩ። እወ፣ እንታይ ድዩ መስለኩም? ቅንኢ ባህርያዊ እንድዩ፣ ግን እንታይ ዓይነት ቅንኢ ክኸውን ኣለዎ እዩ እቲ ሕቶ። ቅዱስ ቅንኢ ተኾይኑ እኮ ጸገም የብሉን። ቅዱስ ቅንኢ ደኣ እሞ ስሬኻ እንድዩ ዘዕጥቐካ ኣንታ መምህር። ቅዱስ ቅንኢ እኮ እስኻ ዝበጻሕካዮ ክበጽሕ ኣለኒ፣ እስኻ ዝሰራሕካዮ ክሰርሕ ኣለኒ፣ ናትካ ሰረት ክሕዝ ኣለኒ እዩ ዝብል። እስኻ ጽናዕ፣ ነዞም ናይ ሰናያት ጸልኡ ጽናዕ። እንታይ ድዩ ኣዘኪሩኒ መስለኩም ዘረባኹም? ሓደ ንፈልጦ ሰብ እዩ። ናይ ብሓቂ ብለካ ጻዕራም እዩ። ሰሪሑ፣ ሰሪሑ፣ ደኺሙ፣ ተጣፊኡ ሓንቲ ቤት ምግቢ ከፍት። ኣብቲ መመረቕታ ናይታ ቤት ምግቢ፣ እቲ ቀንዲ መባልዕቱ መሳትይቱ ዓርኩ ኣይመጸን። ርኢኻ በል። እቲ ክዕጠቕን ከሳስን ከጸብቕን ዝግብኦ ሰብ። ከላ። እቲ ምዕጣቕን ምስሳይንሲ ይትረፎ እብለካ ኣለኹ። ከም ሰቡ ኣብቲ ጉራይ እንተትጽንበር ዶ ጸሊእኻ? ክላ እዚ ድምሱስ እዩ። ድሁል። ድምሱስ እወ፣ እዋ። ግርማይ፣ ኣላ፣ ዘይመምጽኢ ምኽንያት ዝኾነ ነገር ኣጋጢምዎ ክኸውን ይኽእል እዩ። ኣየ መምህርካ፣ ኣብ ገዝኡ ቡን ይሰቲ ነይሩ። ኦይ፣ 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 እዚ ደኣ እሞ ኣንታ ተወልደ ወደይ፣ እዚ ደኣ እሞ መዓስ ዓርኪ ኮይኑ ዝበሃል፣ ደሜና እዩ ዝበሃል፣ ደማሙና ኣዕረኻ። ሓቅኽን ኣደ ርግበ፣ ደማም ኣዕረኻሉ ዝወ፣ ደማም ኣዕረኻሉ። ስጋኺ ኣየበይ። ከይተረድኣኪ ዓቢ ርእሲ ኣምጺኺ ንኹልና ኣዛሪብክና። ይኣኽለኪ በሊ። ኣነ ዶ ከይተረድኣኒ እዛረብ እየ ጓለይ። ኣነ እየ ከይተረድኣኒ ተጋግየ ንዓኺ ዛሪበኪ ኣደይ መዓረይ። ዋይ ነብስኺ ኣውጺእክያ። ኣውጺእያ። ደሓን። ኣውጺእያ። ቁረስዎ በሉ። ቁረሶ ግርማይ። ኣልካ ቁረሶ። እንታይ ኮንካ እታ ግርማይ ዘይከውን? እታ በል። ናባኻ እዩ ግርማይ፣ ናባኻ እዩ። ወይ ሃው በሉ፣ ከተዕብዩና ደሊኹም እምበር እንታይ ሓሊኹምልና። ትርከ። ኣንታ ሱቕ ኢሉ ቆርሰታ። ብሓደ ኣፊቱ ከምቲ ናይ ኣቦታትካን ኣባሓጎታትካን በስመ ኣብ ወልድ መንፈስ ቅዱስ ኢልካ እኳ ኣይትቆርስን። ሃባ እስኪ ሃባ፣ ሃባ፣ እንታይ ኮንካ? ዕድመ ጥራይ ዓቢ እምበር ኣየናይ ልዎ እዩ ዋእ ኢኻ ወድ ሒዝና ትና ደርግበ። ስማዕ እስኪ፣ ካልእ ተተረፈካስ ባሪኽኩም ቀዲሽኩም ሃቡና ኢልካ ኸ ጸሎት ዘይትገብረሉ፣ እቲ ካልእስ ሕራይ ይትረፍካ። እንታይ ፈልጦ? ኣየናይ ኢልዎ? በላ እስኪ ሕጅስ እዚ ደኣ ምጠፎ? ኣብ መዓልቲ ሓሙሽተ ግዜ ትድገም ጸሎት ክሳብ ክንዲ ሰብኣይ ኮይኑ ዝወጽእ ካብ ገዛ ድሰምዓ ደኣ ወዲ ኣጽኒዑ ምድጋም ምሰኣነ። ዋይ፣ ኣታ ተወልደ ተኾንካ ኢኻ እዚ ኩሉ ስኒ ግርማይ? ግደፍዮ እንዶ፣ ነገር እንዲ ከም ዝደልዩ፣ እሱ ኸኣ ገድድ እኳ ካባይ። ደሓን፣ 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 በስመ ኣብ ወልድ መንፈስ ቅዱስ ዋህድ ኣምላክ ኣሜን። ባሪኽኩም ቀዲሽኩም ሃቡና ብእኽለ ማይ ተዓረቑና። ፈጣሪ ኩሉ ዓለም ንዘለና ብእኽለ ማይ ንዝሞቱ መንግስተ ሰማይ ሃቦም። ኣቦየ ነዲ ዝሰኣኑ ኸኣ ኣለውና እሞ ካብ ሰማይ በረኸት ባዕልኻ ኣውርደሎም። ብሩኽን ቅዱስን ግበረልና ፈጣሪ። ኣሜን፣ ኣደይ ማርያም፣ ኣሜን። ዘርኢ ሰናይ ወደይ። ኣብዚ ንህልካ ወግዒ። ስቕ ኢልካስ ምትር ምትር ተብሎ። እንካ፣ ሕዝ። መምህርካ ስቕ እንደበለ ስቕ ኢልካ ኣይተጓሃሮ ነቲ ነገር። ግርማይ ሓወይ፣ እዚኣስ ምጉህሃር ዘድልያ እውን ኣይኮነትን፣ ብነብሳ ጉህርቲ እያ ደላ። ኣንቱም ሰባት፣ ንሕና እኮ ከይተፈለጠና ያታናን ወግዕናን ኢና ነጥፍእ ዘለና። በል እስከ ሕጂ ግርማይስ፣ ካብዚ ዕድመ ንላዕሊስ እንታይ ክትውስኽ ስለ ዝደለኻ ኢኻ ብግቡእ ዘይትባርኾ? እ? ቅርኒ? ንጎት ናይ ሓርማዝ? ካብዚ ንላዕሊ ከመይ ገይረ ክባርኾ ደሊኻ? ኣነ ሓይሽ ከኣ ካባኻ። ፈጺምካ ኣይትሓይሽን ኢኻ። እዛ ክንሪኣን ክንሰምዓን ዝጸናሕና እንድያ ባርኾትካ። ግርማይ ወደይ፣ ካባኻ ዘይሓይሽ ሰብ እኮ ኣሎ ኣይብልን እየ ኣነ። ፈጺሙ፣ ካብ ግርማይ ዘይሓይሽ ሰብ የለን። በሉ ሕዙ። ዋይ። ሃየ በል ኣቀባብሎም ዘርእሲ። ምሳያ ደላ ደሓን ከቐብላ በዚኣ። እዚኣ እዛ ናይ ሕደስ። ሕራይ ክብሪ ሃብካ ተወልደ ወደይ። ኣብዚኣ ኣላ ኣደይና። ክብሪ ሃብካ ሕራይ እዛ ጓለይ፣ ሕራይ እዛ ጓለይ። እዚኣ ኸዓ ንግርማይ። ጋሻ ኸዓ ክቡር እወ፣ እሱ ኢለ እንዴ። እሺ። ወደይ ዓሻ እኮ ኣይኮነን፣ ወይለከይ። እሺ። ኧረ። ናትካ ዝረሓወ። መቸም ኣብ ብዙሓት ሰባት ክትሪኦ ከለኻሲ፣ እንተስ ንኣሽቱ ኢና ዘለና ንምባል ድዩ፣ እንተስ ሸለልትነት ድዩ፣ በቃ ፈጺሙ ይርድኣካን እዩ። ዝበዝሐ ሰብሲ ካብቲ ግቡእ ባህልናን ወግዕናንሲ እንዳረሓቐ እዩ ዝመጽእ ዘሎ። ኣቲ ገነት ጓለይ፣ ዘይስማዕ ዘረባስ ከይትዛረቢ። ሕጂሲ እነትለ እንታይ ክንእሱና? በዓል ግርማይሲ ክንድቦኦምን ኣባሓጎታቶምን ኮይኖምሲ፣ ንኣሽቱ ክበሃሉ ድዮም? ከምኡ እባ ሕመቕ እባ፣ ሕመቕ። ሕመቕ እወ። ዝገርመኩም፣ ኣብዚ ጥራይ ዘይኮነ፣ ኣብ ብዙሕ ነገራት ኢና ወግዕናን ባህልናን እናሃሰስናዮ ንኸይድ ዘለና። ብኣሞይ መዓስ እዩ ኣብ ሓደ መርዓሲ ኣጋጣሚ ኣቦታት ኣይነበሩን። ወይለከ ኣቦታት ኣይነበሩ። እስኻ ኔርካ ዶ? እስኻ ንባዕልኻ ኣቦ እንዲኻ። እወ፣ እሞ ንሱ እንደ ዝብለኪ ዘለኹ፣ ሓንሳብ እንደ ጽንሕ። ዋ። ጽንሒ እንዶ። እቶም ኣብኡ ዝነበርናሲ ኩልና ኣብቲ ምምስጋን ምስ ኮነስ፣ ንስኻ እባ፣ ንስኻ እባ፣ ንስኻ እባ ኢልካስ ተጠማሚትካስ ጠጠው። ወይ፣ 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 ኣነ። ኣይ፣ ኣታ፣ የኽፍእኩም፣ የኽፍእኩም። እንታይ ክትደግሙ ደሊኹም ኢኹም በዓል ዘርኣይ ወደይ? ሕጂሲ ድሕሪ ኣቦኻ ሞት ጊለኻ እኮ እዩ። እወ ጓለይ፣ እሞ ደሓር ከ ደኣ እንታይ ገበርኩም? እዋ፣ መወዳእትኡ ደኣ ዝርእየሉ ምስ ሰኣንኩ ባዕለይ ድርግም፣ እንታይ ደኣ እሞ ክገብር? ኮርዒዳ። እዋ። ሕጂ ንኣቦኻን ነዴኻን መሰልካ ትርትር፣ ትርትር፣ ትርትር እንዳበልካዮ ከኣልካዮ ዶ? እዋ፣ ካብቶም ኣብኡ ዝነበሩ ደይ፣ ኣነ ሓይሽ። ኮዳዱ ትሓይሽ ወዲ መን ኮንካ? በልጽ እወ። ሰይ ዝወደይ፣ ኮርዒዳ እንቋዕ ገበርካ። እዚ እኮ ንዓና ከተሓሳስበና እዩ ዝግብኦ። ንሕና ኣብ ዝኾነ ይኹን ኣጋጥሞታት ክንገብሮ ዝግባኣና ኣገባባትን ወግዕታትን ክንሕዞ ተዘይክኢልና፣ እቶም ደቅና እንታይ ክገብሩ እዮም? እንታይ ክኾኑ ደኣ እዚኦ ንስኻትኩም ዝቦታቶም ከማኹም ዕንድ ዕንድ ኢሎም ዝተርፉ ግዲ። እዋ፣ ሓደ ወዲ እኮ እንታይ ድዩ ገይሩ መስለኩም? ዋይ፣ ናይ መን ኢኻ? ናይ ጆን? ናይ ጆን። ዋ። ምሳሕ ማርያም፣ ምሳሕ ማርያም፣ ወዲ ሓወይ ኣይትኽፍኡለይ፣ ሱቕ በል። ይንገረና ጥራይ። ወይለ፣ ብናይ እንዳ መን ደኣ ክስሕቓ ደልየ? ንዓና ዶ ምሉእ መዓልቲ ትጻወተልና ኣለኽን? ኣይፋል፣ ኣይፋል፣ ኣይትንገርን እያ። ጆን ስለ በይኑ እዩ። ኣንታ መምህር፣ ንገረና እባ። ንበይንኻ ዲኻ ትውድኦ ደሊኻ ዝስሓቕ? ኖ፣ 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 ተወልደ። ይንገረና። እንታይ እዩ መስለካ? ጥምቀት እዩ ነይርዎ። ሕጂ እቲኦም ካህናት ተመጊቦም ምስ ወድኡ፣ ኣታ ወደይ፣ እሺ፣ ሱቕ በል እኮ እየ ዝብለካ ዘለኹ፣ መመክሒ ትግበር። እዚ ወዲ ሓወይ እንታይ ገበረካ? ዋይ፣ ሳን ኣፍልጡ እንዳኣሉ ገይርዎ፣ ነዚኣ ዲኻ ደገ ከተውፅኣሉ? እዋ፣ ኣንቲ ደይ ደዓስ እንታይ ዶ የዛርበና ኣለይ? ባህልኻ ዘይምፍላጥ ዘምፅኦ ፀገም እኳ ኢና ንዛረብ ዘለና። ዋይ፣ ጆን ስለ በይኑ እዩ በጃኻ ኢለካ። ሕጂ እዚ ጆን ዝብለኩም፣ ማለትሲ ምስ ሰብ ሕውስ ኣይኮነን። እንታይ ይግበር ኣይፈልጥ፣ እንታይ ይበሃል ኣይፈልጥ። ኮታስ ንበይኑ ዓለም እዩ ዝነብር። ኧረ። ሕጂ ኣብቲ ምምስጋን ኮይኑ፣ እቶም ኣባት ነብሱ ነቶም ምስኡ ዝመጹ ካህናት፣ ክቡራት ሊቃውንቲ፣ በረከትኩም ክትጎርፉልና፣ ተኻፈልቲ ጸጋኹም ክንከውን፣ ሓመድ እግርኹም ክትነግፉልና ደኣ እምበር፣ ንዓኹም ዝበቅዕ ኣይቀረብናን። ነቲ ረቂቕ ከም ረጒድ፣ ነቲ ቀጢን ከም ሓፊስ ረኣይዎ፣ ዝቐረብና የብልናን እብልኹም ኣለዉ ምስ በለ ጆን፣ እወ። ትቕብል ኣቢሉ፣ ኣባ ቀሺ፣ ኣባ ቀሺ፣ ዋ፣ መን ከምኡ ኢልኩም? ንሕና ከምኡ ይበልና፣ ዝኣክል ቀሪብና ኢና፣ ካብዚ ንላዕሊ እንታይ ክንጽበ ኣለዎም ምስ በለ፣ እዛ ኩላ ኣብኡ ዘላ ሰብ፣ ዋ። ዋይ ወደይ፣ ዋይ ወደይ። ኣንታ፣ ከመይ ዝበልዎ ኣለንድያ ዝኾነ ሰብ እዩ ታዚ። እንታይ ኣለንድያ፣ መዘርባዕ በሎ እምበር። መዘርባዕ ጥራይ ኢልካ፣ ዋ። ዋይ ያክል፣ ዋይ ያክል ኢለኩም ኣለኹ። ኣይትጽረፉለይ፣ ዝወዲ ሓወይ ኣይትጽረፉለይ። ዋ፣ ሓቆም እዮም ኣትደ፣ ዋ። እንታይ ሓቆም? ንሳትኩም ስኻብና ትሕሹ ኢኹም ትገድዱ እምበር። እዋ፣ ኣቲ ናደይ ርግበ፣ እዚ እኮ ንበይኑ እዩ። ፈጺሙ ኣሰር ዝበሃል ዘይብሉ። ኣየ፣ ኣሰርኩም ዶ ኣይትሕሽ፣ ንስኻትኩም ዝኣሰርኩም ዶ ኣይትሕሽ። በሉ ስምዑ፣ ግርማ ልዑል ወደይ፣ ተወልደ ወደይ፣ ንሳትኩም ከኣ ኣሰር ክህልወኩም ትደልዩ እንተኾንኩም፣ ኣሰር ኣቦታትኩም፣ ኣሰር ኣባሓጎታትኩም፣ እሳትኩም እሞ ንቕድም ቀጥ ኣቢልኩም ሓዝዋ፣ ደቅኹም ከኣ ኣሰርኩም ከኣ ክሕዙ። በቃ፣ መጥመሪ ናይዛ ኩላ ዘረባ እዛ ኣደይ ዝበለታ እያ። ካብ ባህልኻ ዘይምርሓቕ። እወ፣ እታ ቀንዲ መለለይና ከኣ እሳ እያ። ኣሰር እወ፣ ሰኞ፣ ዕላመት፣ ይትረፍ ሰብ፣ ጥሪት እውን ዕላመት ተዘይብለን ደሊኻ ኣይትረኽበን ኢኻ። ትጠፍእ። ስለዚ እስቲ እዛ ዘልክን ኣደይ ርግበ ዘረባ እያ። ገጥ ቢልካ ክትሕዛ ክትክእል ኣለካ። መንነትካ። ሕጂ ኸኣ እዞም ደቀይ ወይ መለለይኹም ከይተጥፍኡ፣ ኣሰርኩም ከይተጥፍኡ፣ መለለይኹም ቀጥ ኣቢልኩም ሓዙ ኢኹም እዞም ደቀይ።